ዛንታና ኣብታ ብጽባቃ መወዳደርቲ ዘይብላ ሲንጋፖር ዝተባሃለት ሃገር እዩ ዝጅምር። ብሮዲ ዝተባሃለ ንፉዕ ኣሜሪካዊ ፓይለት ብቕዓቱ ዝተመስከረሉ ክኢላ ቅድሚ ምዃኑ ንሃገሩ በጅግንነት ዘገልገለ ብሉፅ ወታደር ነበረ። ናብ መብርሂ ክፍሊ ምስ ኣተወ ምስቲ ሓድሽ ዝተመደበሉ ሳሙኤል ዝተባሃለ መንእሰይ ረዳት ኣብራሪ ተራኺቡ ይፋለጥ። ንሳቶም ነታ መናፋሪት ምንቅስቓስ እናተላለዉ ከለዉ ሓንቲ ሰራሕተኛ ናብ ብሮዲ ብምምጻእ ካብቶም ተጓዓዝቲ ብተወሳኺ ብመንግስቲ ኣሜሪካ ብጥብቂ ዝድለ ሉዊስ ዝተባሃለ ገበነኛ ብሓደ ፖሊስ ተዓጂቡ ክኸይድ ምዃኑ ትነግሮ። እቲ ፖሊስ ምስቲ እሱር ናብቲ ነፋሪት ምስ ኣተወ ሳሙኤልን ብሮዲን በረራኦም ይጅምሩ። ይኹን እምበር ካብቲ ዞባ ከይወፁ ከለዉ ብሰንኪ ዘጋጠሞም ከቢድ ንኣየር ኩነታት እታ ነፋሪት ብርቱዕ ምንዋፅን ምንቅጥቃጥን ይጅምር። ብሮዲ ነታ ነፋሪት ንምቁፅጻር እናፈተነ ከሎ እታ ነፋሪት እንደገና ብዝገደደት እናወፅ። በዚ ምክንያት ድማ እቲ ነቲ ገበነኛ ዝሕሉ ዝነበረ ፖሊስን ሓንቲ ናይ በረራ ኣስተናጋዲትን ብከቢዱ ስለ ዝተጋጨው ህይወቶም ብኡ ይሓልፍ። እቶም ካልኦት ወጋዓዝቲ ግን ናይ መቐመጢ ቀበቶም ስለ ዝኣሰሩ ምንም ኣይኮኑን። ድሕሪዚ ኣብ ውሽጢ ነፋሪት ዝነበረ መራት ይጠፍእ። እታ ነፋሪት ክትወድቕ ከም ትኽእል ስለ ዝፈለጡ ድማ ነቲ መብረቕን ነጎድጓድን ዝሓወሰ ናይ ኣየር ኩነታት ሰጊሮም እታ ነፋሪት ብከቢድ ፃዕሪ ኣብ ሓንቲ ንእሽተይ ደሴት ይዕርፍዋ። ምስ ዓረፉ እቲ ናይ ነፋሪት ነዳዲ ተቐዲዱ ክኸውን ስለ ዝኽእልን ሓደጋ ባርዕ ስለ ዘለዎን ሰባት ብፈጣን ክወፁ ይገብሩ። በቲ ካሊእ ወገን ድማ ኣብ ኣሜሪካ ዝርከብ ናይቲ መንገዲ ኣየር ዋና ቤት ጽሕፈት እታ ነፋሪት ካብ ራዳር ስለ ዝጠፍአት እቶም ኣመራርሓታት ተኣኪቦም ክመያየጡ ይጅምሩ። ኣብታ ደሴት ብሮዲ ኣብ ውሽጢ ነፋሪት ኮይኑ እቲ መራኸቢ መስመር ስለምንታይ ከም ዝተቋረፀ ክርኢ ፍትን እኳ እንተኾነ ምን መፍትሒ ከረኸበ ይትርፍ። ናብቲ ዝሞተ ፖሊስ ብምኻድ ሽጉጡ ይወስድ። ከምኡ እውን ብዛዕባ እቲ ገበነኛ ዝገልጽ ጽሑፍ ይረክብ። ሉዊስ ቅድሚ ምእሳሩ ኣብ ፍሉይ ናይ ኣሜሪካ ኮማንዶ ወታደር ከም ዝነበረ የንብብ። ሳሙኤል ነቲ ናይቲ ዞባ ካርታ ርእዩ እቲ ዝዓረፉላ ደሴት ጆሎ ከም ዝበሃልን ናይ ብዙሓት ጨካናት ኣሸበርቲ መፈልፈሊ ቦታ ምዃናን ንብሮዲ ነግሮ። ካብዚ ቦታ ብቁልጡፍ ክወፁ ከም ዘለዎም ስለ ዝተረድኦም ብሮዲ ነቶም ተጓዓዝቲ መራኸቢ ራድዮ ወይ ቴሌፎን ንምድላይ ናብ ጫካ ክኸይድ ምዃኑ ይነግሮም። ንሉዊስ እውን ወታደር ከም ዝነበረ ስለ ዝፈልጥ ሓቢርዎ ክኸይድ ይፈቕደሉ እሞ ናብ ጫካ ይኣቱ። ኣብ ጉዕዞኦም ብሮዲ ንሉዊስ መንግስቲ ኣሜሪካ ስለምንታይ ከም ዝደልዮ ሓቶ። ሉዊስ ቅድሚ ዓመታት ኣብ ልዕሊ ስድራ ቤቱ መጥቃዕትን ዝፈጸሙ ሰበስልጣን ኣሜሪካ ስለ ዝቐተለ ከም ዝኾነ ይገልጸሉ። ከምዚ ኢሎም እናተዛረቡ ከለዉ ሉዊስ ብድንገት ካብ ብሮዲ ተፈሉ ይጠፍእ። ብሮዲ በይኑ ጉዕዞ ይቕጽል እሞ ሓደ ኣረጊት ህንፃ ይረክብ። ኣብ ውሽጡ ድማ ናይ ቴሌፎን መስመር ይረክብ። ቀልጢፉ ናብቲ ኣሜሪካ ዝርከብ መንገዲ ኣየር ብምድዋል ዘለዎ ቦታ ኣፍሊጡ ንሱን ተጓዓዝቱን ኣብ ሓደጋ ስለ ዘለዉ ቀልጢፎም ከውፅኦም ይልምኖም። በቲ ካሊእ ወገን ድማ ብሓደ ጭካን ሰብ ዝምራሕ ናይ ኣሸበርቲ ጉጅለ ሓንቲ ነፋሪት ኣብ ደሴቶም ከም ዝዓረፈት ሓበሬታ ይበፅሖም። ኣብ ኣሜሪካ ዘለዉ ኣመራርሓታት ድማ ሼልባክን ዝተባሃለ ብብዙሕ ገንዘብ ስርሕታት ዘውፅእ መራሒ ብምቁፃርን ንብሮድን ተጓዓዝትን ብሰላም ንምውፃእ የዳለዎም። ተደኣ ኣብ ትሕቲ ኢድ ኣሸበርቲ ኣትዮም ድማ ክኸፍሎ ናይ ሚልዮናት ዶላራት ባጀት ሂቦ። ሼልባክ ቀልጢፉ ምስ ሰቡ ናብታ ደሴት ይብገዝ። ብሮዲ ምስ ጓሉ ብቴሌፎን ክዛረብ ከሎ ሓደ መኪና ናብቲ ህንፃ ክመጽእ ይርኢ። ሓደ ካብኣቶም ኣሸበርቲ መጥቃዕቲ ይፍንወሉ እሞ ክልቲኦም ቃልሲ ይጅምሩ። ብሮዲ ጅግና ወታደር ስለ ዝነበረ ነቲ ኣሸባሪ ብዓንቀጽ ሓኒቑ ጸጥ የብሎ። ድሕሪ እዚ ሉዊስ ሒዝዎ ዝመጽእ መሳርሒ ሒዙ ይመጽእ እሞ ነቶም ኣብ ወጻኢ ዝነበሩ ኣሸበርቲ ከም ዘጥፍኦም ይነግሮ። ክልቲኦም በታ ናይቶም ኣሸበርቲ መኪና ናብታ ነፋሪት ይምለሱ። እቶም ተጓዓዝቲ ሓገዝ ዝመጸ መሲልዎም እናጨብጨቡ ከለዉ እቶም ኣሸበርቲ መጺኦም ተኽሲ ብምኽፋት ይፈራርሕዎም። ሓንቲ ተጓዓዚት ክትሃድም ክትፍትን ከላ ብሽጉጥ ይቐትልዋ። ሰብኣያ እውን ክበኪ ከሎ ብካራ ክሳዱ ሓሪዶም ይቐትልዎ። ብድሕሪ እዚ ነቶም ተጓዓዝቲ ብምልኦም ሒዞም ናብ መዓስከሮም ይወስድዎም። ክልተ ኣሸበርቲ ድማ ኣብታ ነፋሪት ተሓለውቲ ገይሮም ይሓድጉ። ብሮዲን ሉዊስን ምስ መፁ ነቶም ክልተ ዝተረፉ ኣሸበርቲ ብምቕታል ሓደ ካብኣቶም ተጓዓዝቲ ናበይ ከም ዝተወሰዱ የገድድዎ እሞ ኣድራሻ መዓስከሮም ይረኽቡ።
ድሕሪ እዚ ኣብ ውሽጢ ነፋሪት ናበይ ከም ዝኸዱ ዝሕብር ጽሑፍ ገዲፎም ናብቲ ማዕስከር ይጓዓዙ። ኣብቲ ማዕስከር እቶም ኣሸበርቲ ነቶም ተጓዓዝቲ ኣብ ቅድሚ ካሜራ ብምቕራብ ስድራ ቤትኩም ሚልዮናት ዶላራት እንተዘይከፊሎም ህይወትኩም ክትሓልፍ እያ ዝብል መልእኽቲ ከም ዘመሓላልፉ ይገብርዎም። እቲ ናይ ሸልባ ከናይ ረድኤት ጉጅለ ኣብታ ነፋሪት ምስ በጽሐ እቲ ብሮዲ ዝገደፎ ጽሑፍ ይረክብ። ብጥንቃቐ ተጓዒዞም ናብቲ ማዓስከር ይበጽሑ። ብሮዲን ሉዊስን እውን ብስቕታ ናብ ውሽጢ ማዓስከር ብምእታው ብካራን ብናይ እምኒ መፍለፂ መሳርሕን ነቶም ሓለውቲ ኣሸበርቲ ጸጥ የብልዎም። ነቶም ተጓዓዝቲ ካብቲ ተዓጽዮምሉ ዝነበሩ ክፍሊ የውጽእዎም እሞ ካድሞ ከዳለው ከለዉ ቁጽሪ እቶም ኣሸበርቲ ብዙሕ ስለ ዝኾነ ናይ ምምላጥ ዕድሎም ጸቢብ ምዃኑ ይርድኡ። ብሮዲ ንኻልኦት ንምድሓን ኢሉ ንባዕሉ መስዋዕቲ ክገብር ይወስን እሞ ናይቶም ኣሸበርቲ ቆላሕታ ንምስሓብ ናብ ካልእ ቦታ ይኸይድ። እቶም ኣሸበርቲ ክቓትልዎ እናተዳለዉ ከለዉ ሸልባክ ምስ ሓይሉ ብድንገት መጺኡ መጥቃዕቲ ይጅምር። እቲ ናይ ሸልባ ጉጅለ ኣዝዮም ክኢላታት ወጋእቲ ስለ ዝኾኑ ነቶም ኣሸበርቲ ሓደ ብሓደ ይጥፍእዎም። ነቶም ተጓዓዝቲ ድማ ኣብ ሓደ ኣውቶቡስ ጽዒኖም ካብቲ ማዕስከር ይወጹ። ኣብታ ነፋሪት ምስ በጽሑ ሳሙኤል እታ ነፋሪት ዋና ሞተራ ከም ዘይሰርሕ ግና ናይ መጠባበቒ ሞተር ስለ ዘለዋ ንውሱን ኪሎ ሜትራት ጥራይ ክበሩ ከም ዝኽእሉ ይነግሮም። ኣብዚ እዋን እዚ እቶም ዝተረፉ ኣሸበርቲ ብከቢድ መሳርሒ ተዓጂቦም ክመጹ ስለ ዝረኣይዎም ሸልባክን ሰቡን ኩናት ይጅምሩ። ሉዊስ እውን ምስኦም ኮይኑ ይዋጋእ። ኣብ ውሽጢ እቲ ናይ መደራደሪ ሻንጣ ዝነበረ ብዙሕ ዶላር ርኢዩ ድማ ነቲ ሻንጣ ሒዙ ናብ ጫካ ይሃድም። ሳሙኤል ነታ መጠባበቒ ሞተር ኣስኒሑ ነቶም ተጓዓዝቲ ሒዞም ክበሩ ይዳለዉ። እቲ ቀንዲ መራሒ ኣሸበርቲ ኩናቱ ተሰዒሩ ሰቡ ምስ ተወድአ ተስፋ ቆሪጹ ነታ ነፋሪት ንምዕናው ከቢድ መሳርሒ ሒዙ ክትኩስ ይዳሎ። ብሮዲ ነዚ ምስ ረኣየ ካብ ርሑቕ ተኪሱ ነቲ ከቢድ መሳርሒ ዝሓዘ ኣሸባሪ ይቐትሎ። እቲ መራሒ ኣሸበርቲ መኪናኡ ኣውዲቑ ባዕሉ ክትኩስ እኳ እንተፈተነ እታ ነፋሪት ግን ካብቲ ዝሓሰቦን ላዕሊ ብሓይሊ ብፍጥነት ብምጽኣት ገጮ። በዚ ድማ ኣብ ዓለም ንመጀመርያ ግዜ ብነፋሪት ተገጩ ህይወቱ ዝሓለፈ ሰብ ይኸውን። እታ ነፋሪት ብሰላም ክትበርር ምስ ረኣየ ሉዊስ ነቲ ዝረኸቦ ገንዘብ ሒዙ ናብ ጫካ ይኣቱ። እታ ነፋሪት ብናይ መጠባበቒ ሞተር ዓቕሚ ጥራይ ተጓዒዛ ካብቲ ስግኣት ኣሸበርቲ ነፃ ናብ ዝኾነ ቦታ ትበጽሕ እሞ ሳሙኤልን ብሮዲን ብሰላም ይዕርፍዋ። ብመጨረሻ ድማ ብሮዲ ምስቶም ተጓዓዝቲ ሓቢሩ እቲ መንገዲ ኣየር ተወሳኺ ሓገዝ ሰዲዱ ካብታ ገሃንም ዝኾነት ሃገር ክሳብ ዘብጽዎ ብትዕግስቲ ክጽበይ ከለዉ ዛንታና ኣብዚ